ሎሚ ካብ ኣምላኽ ቃል ኣለካ በልዎ። ቃል ሒዝካ ኢኻ ትኸይድ። ዝሰበኸ ይስበኽ፣ ዝሰበኸ ይስበኽ፣ ጎይታ እዩ ዝሰብኽ። ቃል ኣሎ። ከይሓዝካ ከይትወፅእ፣ ኣይትኽሰር። ቆልዓ ወላ ወዲ 5 ዓመት ክሰብኽ ሪኢኹም ኣለኹም? ካብኡ ክውሰድ ይኽእል እዩ። ሰብ ብሰብ ኣይኮነን፣ ብኣድግም ይዛረብ እዩ ኣምላኽ። ሶ ኩሉ ሰብ ጎይታ ብመን ከም ዝዛረበኩም፣ ዋላ ብፅሉል ዝዛረብ እዩ። ፈልጡ ዶ? ኣእምሮ ዝሰሓተ። ሓደ ሓውና እንታይ ገይሩ? ይሰብኽ ነይሩ ኣብ ሕማቕ ቦታ ኣብ ኣዲስ ኣበባ። ሓደ ኣእምሮ ዝሰሓተ እንታይ ኢልዎ? "ይሄ የእግዚአብሔር ሰው ነው፣ ተከተሉት" ኢሉ። ሕሙ ኣእምሮ እኮ ዝሰሓተ። ኣምላኽ ኣብ ትሕቲኡ ኢና። ኣይኮነ ድዩ? እሱ ሰማይን፣ ጎይታ ሰማይን ጎይታ ምድርን። ሶ ንቃሉ ነኽብሮ፣ ንቕቡኣቱ ነኽብሮም፣ ንፍጥረታቱ ነኽብሮም። ልክዕ ድዩ? ኩሉ ጎይታ እዚ ብድገበርና ቁፅሪ ህይወትና እንዳባረኸ እዩ። ኣሜን ዶ? ሃሌሉያ። ሓደ ፅሑፍ ካብ መፅሓፍ ቅዱስ ከንብቤ፣ ኣብ ሓንቲ ሎም ደስ ትብል ኣርእስቲ ንኹልና ትኾነ ሒዘ መፅአ ኣለኹ። ግጥሚ ክፅሕፍ ሓሲበ ነይረ መጀመርያ፣ ግን ያዕቆብ ግጥሚ ፅሒፉልና እዩ። እታ ግጥሚ ትመስል ዓባታ ንፈልጣ እሽተይ ፍጥረት እያ። ናሎ ድገመተ። ኣምላኽ ባርካ። ሓውና ፍትዊ ፈሊጥዋ ኣሎ ምልሓስ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ብዘሎ ስግኡ ክለጉም ዝከኣሎ ብቑዕ ሰብኣይ። እንሆ ኣብ ኣፍ ኣፍራስ ምእንቲ ክእዘዙልና ኢልና ልጓም ንገብረሎም ኣሎና። ብዘሎ ስግኦም ብኡ ኢና ነቕንዖ። እንሆ መራክብ ድማ ክንድዚ ዓበይቲ ክንሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዘድልዮ ብንእሽቶ ስካን፣ ከምኡ ድማ ልሳን ንእሽቶ ኣካል እሞ ዓብዪ ነገር ትምካሕ። እሞ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን ሓዊ እያ፣ ዓለም ዓመፃ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ትፍሶላ። መዘውር ንብረት ከዓ ተንድዶ፣ ብገሃነም እውን ነደደት እያ። ኩሉ ዓሌት እንስሳት፣ ኣዕዋፍን ለመም ዝብል እንስሳ ባሕርን ብባህሪ ሰብ ይግዛእ፣ ተገዚኡን ኣሎ። ግና ንልሳንሲ ሓደ ሰብ እኳ ይገዝኣ። ንሳ የተዓርፍ እኪቲ ዝቐትል ሕንዚ ብኣኣ ጌርና ንጎይታ ንባርኾ ንመርቕ። ብኣኣ ጌርና ነቶም ብምስሊ ኣምላኽ እተፈጥሩ ሰባት ንረግሞም። ሓደ ኣፍሲ ምርቓን መርገምን ይወፅእ። ኣሕዋተየ፣ እዚ ከምዚ ዝኸውንስ ኣይግባእን እዩ። ወስ ዒላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? እቶም ኣሕዋተየ፣ ኦም በለስ ዶ ፍረ ኣውልዕ ክተፍሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡ ኸ እታ ዒላ ጨው ጥዑም ማይ ክትፍልፍል ኣይከኣላን እዩ። ኣብ ማእከልኩም ከ ለባምን ኣስተውዓልን መን እዩ? እሱ ብሰናይ ኣካይድኡ ብለውሃት ጥበብ ገይሩ ግብሩ ኣሜን ዶ? እስከ ክብሪ ንምፅን ኣምላኽ። ኣነ ግጥሚ ክፅሕፍ ሓሲበ ነይረ፣ ምልሓስ እዘኒ ሓሲበ ነይረ። እስኪ ድሓን ተረኣኽዎስ ያዕቆብ ብጣዕሚ እየ ዝገርም። ኣይገርምን? ቅድሚ 2000 ዓመት ተፃሒፉ እዚ። ደይ ሊትሬቸር ኣብቲ ኣለዎ እኮ ሕጂ። ደይ ፖኤትሪ። ሎሚ ብምንታይ ኢና እንታይ ኢና ኣርእስትና? መልሓስ። ከመይ መልሓስካ እስከ በሎ ብጥቓኻ ደሎ። ከመይ ኣመልሓስካ? ሰናይ ዶ ትዛረብ ወይስ እቲ ሓደ? ምብራኽ ዶ ምርጋም? ይቐርባ? ኣነ ብጣዕሚ እዚ ከቀራርቦ ከሎ ብነፍሲ የስሕቕ ነይረ። ንጎይታ እንደሸገሮ እዚ እዩ ኣሕዋተይ። ገርመኩም? ትሰምዖ? ኢድ ወፅእ? ብምልሓስካ ትቕደስ፣ ብምልሓስካ ከዓ ትረክስ። ኣይገርምን? ሎሚ ሓበሻ ብፍላይ ትኾነና። ኮነ እንዲ? ንሕና ተዓባብዲ ኣይፈልጥን እየ። ሕብረተሰብና ንበዚሑ ኣይኮነን። ዓቢ ኮልና ከምኡ ኢና። ኖርማል። ብር ኣብ ጎይታ መጺናም ከምኡ ንቕጽል ሰባት ኣለና። እስከ ሎሚ ጎይታ ክረድኣና እዩ። እስከ ንጸሊ። እግዚኣብሔር ኣምላኽ ነመስግነካ ኣለና፣ ልዕል ልዕል ነብለካ ኣለና። ኖ ኣቦ፣ ህዝብኻ ንከንቱ ኣይትስእክብን ኢኻ እሞ ሎሚ ካባኻ ድኾነ ቃል ተምጽኣና ንጸሊ ኣለና። እንሆ ብደይካይ ካልእ እኳ መምህር የለን ትብል፣ እስኻ ክትምህር ብኣይ ሓሊፍካ እጽሊ ኣለኹ። ኣቦ ንኹሉ ሰብ ምኽሪ፣ ምብርታዕ፣ ኩሉ ዝኾነ ቃል ክህሉ ክኾነሉ ጸለኹ። እግዚኣብሔር ኣምላኽ መዓደና፣ እግዚኣብሔር ኣምላኽ ሓልወና፣ እግዚኣብሔር ኣምላኽ ቃልካ ኸዓ እግዚኣብሔር ኣምላኽ ክግለጸልና ጸለና። እግዚኣብሔር ኣምላኽ እውን ብደምካ፣ ብቲ ደም የሱስ፣ በዚ ንጹህ ደም ስለ ድባረኽካና፣ ስለ ደንጻሕካና ነመስግና። እግዚኣብሔር ኣምላኽ ነፍሲ ወከፍ ሰብ ቃል ሒዙ ክወጽእ፣ ተባሪኹ ክወጽእ ጸሊ ኣለኹ። ነእምሮና ክሕዙ ተለኣኹ ሕማቓት መናፍስቲ ከዓ ኣስር ኣለኹ። ብስም የሱስ ኩሉ ተረከብ፣ መንፈስ ቅዱስ ኩሉ ተረከበ፣ የሱስ ስም ኣሜን። ሃሌሉያ። Are we ready? ብጣዕሚ ደስ ድብል እዩ ሎሚ። መንፈስ ቅዱስ ስለ ድባረኸና ደሎ ንሓን ዘሊልና ኢና ሎሚ። ኦኬ። ታንግ ተቐበለ ሰብ እዩ ብዙሕ ነገር ክባረኽ እዩ። ንኣይ ዓመት ልዕሊ ሜዲቴት ዝገበርኳ ምስ ጎይታ ብዙሕ ደቃለሰትኒ እያ። ኣብ እዚኣ ምስ ኣምላኽ ቃሉ ኩሉ ነገር ዶ ሰሪሑ? ንሕና ኸ እንታይ ኢና? ተማቓሊ ባህሪ ከም ትኾን እንታይ ሂቡና ኣሎ? ሶ ታንግ ክንብላ ኮና እንታይ እያ? ኮነ ድዩ? ዛረበላ። ሶ በዛ መልሓስ እዚኣ we can make or break ኣይኮነን ድዩ? እዚኣ መልሓስ እዚኣ ትረግም። ኣብ ስራሕና ኸ በዛ መልሓስ እዚኣ ፕሮሞሽን ትረክብ፣ እዛ መልሓስ እዚኣ ኸ ትስጎግ። ኣፉ ደይእከብ ሰብ ሪኢኹም ኣለኹም። ቢልዋ ድኸይድ ከዓ ፕሮሞሽን ክረክብ ኮነ እንድዩ። ኣሕዋተይ ገርመኩም እዩ። ጎይታ ነገር ተዛሪቡና እዩ። ተዛረቦ እንታይ ያኽን እንታይ እዚ ኣይኮነን ድዩ? ጠባይና ድዩ? እዚ ብፌስቡክን ዩቱብን ዝከታተሉ ኩሉ እዚ ዓለም ለኸ ኢና ንዛረብ ዘለና። ማንም ኣማኒ ይኹን ኣገልጋሊ፣ ፕሮፌት ይኹን ኣፖስትል ይኹን ጎይታ ጠንቅቆም። ሲሪየስ ሜሴጅ እዚ ኣሕዋተይ ተጠንቂቕኩም ስምዕዎ፣ ንኣይ ኢልኩም ስምዕዎ። እዚ ተሰሚዕና፣ እዚ ኣብ ቤትና ተሓዲሩ ነገራት ክቀየረልና። ቢኮዝ ብዙሕ ነገር ብምዝራብ ኣብ ቤትና መሊቑ። ኣነ እዚኣ ምስ ተማሃርኩ ሓቂ ለውጢ ብዙሕ ገይረ። Especially as followers of Christ፣ ናይ ጎይታ ሰዓብቲ እዚ እስከ ነብስኹም ሕተትዋ። ከም ናይ ጎይታ ሰዓብትስ ከም ድላይና ዶ ንዛረብ ድመፀልና ወይስ ቁጥብ ኢልናስ እዚኣስ ጎይታ ኣይፈትዋን እዩ ንብል? ሕተትዋ ነብስኹም። About it። ኣሕዋተይ፣ ኣነ ብዙሕ ግዜ ጎይታ ዝዛረበኒ እዚ ዝተፃሕፈ ኩሉ ንትምህርትና ጥራይ ዘይኮነስ ክንገብሮ እዩ። ዘይገበርናዮ ኸ እንታይ ኣለና? ኮንሲኮንስ ኣለና። ተምሃር የለን። Trust me። ኣነ too much deep ኣይኣቱን እየ፣ ግን ኣምላኽ ባዕሉ ኣብ ውሽጥኹም ክገልጸልኩም እዩ። ብዘረባ ኣብ ህይወትና፣ ኣብ ሓዳርና፣ ኣብ ደቅና፣ ኣብ ነገርና ብጣዕሚ ብዙሕ፣ ብዙሕ፣ ብዙሕ ካብቲ ካልእ ዓለም መጺኡ ኣብ ቤትና ዝሰፈረ ኣሎ። ሎሚ ጽን ኢሉ ዝሰምዐ ቃል። ሃሌሉያ። ሓንቲ ክነጠንቀቐኩም ድደሊ፣ እዚ self righteousness፣ ኣነስ ይጉዳእ እምበር ኣይጎድእን እየ ድብል ሰብ፣ it's a victim mentality። ኮነ እንድዩ? ኩለና ሓጢና ኢና። ክብሪ ኣምላክ ከዓ ንሕና ደሓና ብመን ኢና? ጸጋ ክርስቶስ እዩ። ክርስቶስ እዩ። ሶ ኣይሰማዕኩም፣ ናይ ብዙሕ ሰብ ሽግር እዩ። ፕሊዝ፣ እቶም self righteousness ዘሎ፣ ኣነ እኮ ኣይዛረብኒ፣ ኣነ እኮ ሕማቕ ኣይዛረብኒ፣ ሰብ ግን ይዛረብ ንኣይ ትብል። ናይ ኣምላኽ ዓይኒ ክንሪኦ ከለና፣ ብናይ ኣምላኽ መነጸር፣ ናይ ኣምላኽ ዓይኒ እንታይ ኢልዎ? ናይ የሱስ ዓይኒ ሓዊ እዩ። ሶ ንጠንቀቕ። ኣነ ተበዳሊ እየ፣ ሰብ ይብድለኒ። ኣነ ይጻረፍኒ፣ ሰብ ይጻረፍ። ኣነ ካብ ኣነ ውጹ። ኩልና ሓጢና ኢና። ክብሪ ኣብ ብመን ኢና ነብር? ጽድቅና እንታይ እዩ? ካብ ጽድቅኻ፣ ካብ ባዕልኻ ክትገብር ወይ ክትገብር ተፈቲንኪ ምስ ክርስቶስ መባእሰካ እዩ። So please don't try to be perfect. We are imperfect. ክርስቶስ ግን ናይ ክርስቶስ መልክዕ ስለ ድሓዝና እንታይ ኢና? ፐርፌክት ኢና። ሶ እሱ ክብሎ ፈቱ። ኣርእስትና ከም ዝበልኩም ሓይሊ ቃል፣ the power of word ንብሎ። ቃል ኮነ ኢምፓክት ወይ ኢንፍሉወንስ ደምጽእ ማለት እዩ። ሶ እታ ሓንቲ ቨርስስ ክበኩም እየ፣ ኣጥራይ ዋ ካልእ ግደፎ። ኣብ ፕሮቨርብስ ምሳሌ 18:21፣ ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ከዓ ፍሪኣ ክበልዓ። ምሳይ በሉ፣ ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ከዓ ፍሪኣ ክበልዕ እዩ። እዚኣ ካእካዮ ከም ሰይጣን ከም ደጓዝም ኣንበሳ ኣብ ጥቓና በዝን በዝን ድዘውር ማለት እዩ። ሶ ኣብቲ ግሪክ ኢብራይስጥ ገለ እኳ ኣየድልያን እዚኣ፣ ኩላ ንጽርቲ እያ። እስከ እንታይ ይብል ኣብ ናይ እንግሊሽ ስልጣን መልሓስ ኢልዎ ደሎ እንታይ? ፓወር። ፓወር ነዚ ቤት እንታይ ኣብሪህዎ? ፓወር። ቅጫ ብምንታይ ዝስንክታ ኣዴታትና? ፓወር። ኮነ እንዲ? ኣነ ብምንታይ ደው ኢለ ኣለኹ? ፓወር። It means ፓወር፣ ከምዚ ፓወር ናሞስ ንብሎ ማለት እዩ። ሓይሊ ኣሎ። That means እቲ ድዩ ኣማን ድዩ ኣነ ክዛረብ ከለኹስ ሓይሊ ኣሎ ማለት። ኢማጂን ሓደ ሰብ ኣብዚ ረብሻ ኣድሾ ድኾነ ሰብ በቃ ኣብዚ መጺኡ ኣውጡ ገብራ ኮነ ድዩ? ኣሜሪካ ተወዲኣ፣ ኣሜሪካ ክስታይ ኮይና፣ ክስታይ ኮይና ተወዲኡ፣ እኽሊ ተሳኢኑ ኮነ ድዩ? ኢነርስ እቲ ኣትሞስፌር ቅይር ይደብሎ። That's why መንፈሳውያን ክንኮን ኮልና ሲ እቲ ዘረባ ካበይ ይመጽእ ኣሎ? ካበይ ናይ መንፈስ ይለኣኽ ኣሎ ሲ ክትፈልጡ። ምክንያቱ ሰይጣን ብዙሕ ግዜ ይሰርሕ፣ ብባዕሉ እኳ ብሸና ነገር እንተሃልዩ ጌርካ ተባሪኽካ ከለኻ እዚኡ እንታይ ይገብረካ? ሕማቕ ነገር ዛረብ እዩ፣ ወይ ብነገር ዛረብ እዩ፣ ወይ ከምዚ ርኢኻኒ፣ ወይ ከምዚ፣ ወይ ከዓ መጺኡ ክጽወገልካ ክእል እዩ። እስ ክጽወገልካ ዋላ ሓንቲ ሶ ኢምፓክት ኣሎ ማለት እዩ። ፓወር ኣሎ ኣይኮነን? ኣነ ክዛረብ ከለኹ ፓወር። That's why መምሃራን ተጠንቀቑ ንብል ምንታይ? መምሃራን ይዛረቡ እዮም፣ ምሽ? ክዛረቡ ከለዉ ንሓደ ስሕቱ፣ ንሓደ ክስታይ ክኽብሉ ይምህሩ። ዝምሃሩ ኣምላኽ ይባርክ። እቶም ካልኦት ግን እንታይ ድብል ኣሎ? ቃል ክንዛረብ ከለና ቃል ኣምላኽ ኣይኮነን ንብል። ቃል እዚ ከመይ ይስምዓካ? እቲ ኢምፓወር ገብሮ፣ ኢንካሬጅ ገብሮ፣ የለዓዕሎ፣ ደስ የብሎ ዶ ወይስ ይቐትሎ? ገለገለ ሰብ ድቕንጽል ዘረባ ይዛረብ። ኣይኮነን ድዩ? ከምዛ ድበልኩኹም ኣብ ኣሜሪካ ላይ ተጠንቀቑ። ካብ ዓለም ከምዛ ትፈልጥዋ ኤክስፓየር ኣይኮነ ደላ፣ ሸለውሎ እያ ትብል ደላ። ጎማ ቀደም ትጻወተሉ ነበርኩም ትፈልጡ ዲኹም? ጎማ ናይ ማኪና ልፋሎ ድኸይድ፣ ከምኡ እያ ትኸይድ ደላ። ኣቋጻጸራ፣ ገለ ኣቋጻጸራ፣ ገለ ጥራይ በቃ ልቦም ጠፊኦም። ኣምላኽ እዩ ዝውራ። ሶ ነገር ክቕውጥ እዩ፣ ክጸልም እዩ። ግን ወዲ ኣምላኽ ሰላም ከምኡ እንትለና፣ እግዚኣብሔር በቂ ነው ንብል ኣለና። በይኑ ተኾይኑ እንታይ እዩ? ምሳኻ ኩሉ ግዜ ክስተይ ኣሎ። ሶ ኢምፓክት ኣይትኹን። ጎይታ እዩ ዝዛረበና ዘሎ። ነገራት ክቕየር ከሎ ኢምፓክት ኣይትገብሩ። ኣድርባት ነገር BBC ወልዑ፣ CNN ወልዑ፣ ድላይኩም ወልዑ እንታይ እዩ? ነቲ ሓንጎልካ ድምር እዚ ኣይኮነን ድዩ? እታ ዘረባ ጥራይሲ ጽቡቕ ድውዓልካስ ከብድ እዩ፣ እና ከብድ እዩ፣ እና ከብድ እዩ፣ ከምዚ ገብር እዩ። ኣይኮነን ድዩ? ሶ ኢንቫይሮንመንት፣ ኣትሞስፌር ኣብቲ ዲፕ ብዙሕ ኣይንኸይድና ከምቲ ድበልኩኹም። ኣሕዋተይ፣ ሰብ ካብ ኣምላኽ ወይ ካብቲ ሓደ መንፈስ ተደይኮይኑ ካልእ የለን፣ ካባና ድበሃል የለን። እመኑ ጽሉ። ካብ ሓደ እዩ። That's why እቲ ሰናይ ካብ ኣምላኽ እዩ፣ እቲ ደይሰናይ ካብቲ ሓደ እዩ። ሶ እቲ ሰናይ፣ እቲ ደይሰናይ ከዓ ክመጽእ ከሎ ብሰብ እዩ ደምጸልካ። ኣብቲ ደለኻዮ በረኽቲ ከውርደካ ብዙሕ። That's why ጎይታ ተልዩ በቂ ነው በቃ። ተልዩኒ ድነንበር የንብረን ኢሎም በዓል ሃዋርያ ጳውሎስ ሪኢኹም ኣለኹ። ከምኡ ድዛረቡ። ሶ እንታይ እዩ ድብለኩም ደለኹ? እቲ his power፣ እዚ ንዛረቦ ሲ ኣሕዋተይ ተጠንቀቑሉ። ገና ንጅምር ኢና ንልና። እቲ ንዛረቦ ሲ ኢማጂን እስከ ስኻ ሲ ከም ትዛረቦስ ንኣሕዋትካ ከምኡ ዲኻ ትዛረቦም? ከምኡ ዲኻ ትዛረቦም? ንመገላገልትኻ ከምኡ ዲኻ ትዛረቦም? ትጥንቀቑ ዶ? ፍትው ከይጉዳእ፣ ኤዱ ከይትጉዳእ ኢልካ ትጥንቀቑ ዶ? ከይትጉዳእ፣ ከይትዕንቀፍ? ወይስ ድላይካ ዝርጥጥ ኣቢልካ ትኸይድ? ገለ ገለ ኣብዚ ዓዲ ዲያርያ ማውዝ ዝበሃል ትፈልጡ ዲኹም? ብንዋ ኣቢልካ ትኸይድ። የለን እኮ ረሲዕዎ እዩ። ተቐይምካ ገለ መለ ተተፍኒንካ። ናይ ደሓን ድኻ ድብለካ። ሃገር ሰላም ነው፣ ሃገር ሰላም ነው። ትማሊ እንታይ ትማሊ? ካብዚኦም ሰባት ይድሕነና። ሶ እንታይ ኢና ንብደና? ፓወር እንዛረቦ ፓወር ኣሎ፣ ንዛረቦ ፓወር ኣሎ። ንደቅና ንዛረቦ ፓወር ኣሎ። ኣብ ነብስና ንዛረቦ ፓወር ኣሎ። ኣብ ሰብኣይና ንዛረቦ ፓወር ኣሎ። ምኽንያቱ ኣሕዋተይ፣ እዚ ከም ዝበልኩም ዲፕ ከኣቱኒ ዝቕበለካ ኣሎ። ኔጌቲቭ ተተዛሪብካ ዝቕበለካ ኣሎ፣ ፖዚቲቭ ተተዛሪብካ ዝቕበለካ። ንጎ ተሲካ ኦ ማይ ጋድ እንታይ ዓይነት መዓልቲ ኢሎም ኣይደቀስኩን፣ ገዛ ኣይገበርኩን፣ ኣይሰተኹን፣ ቁርሲ የለን፣ ሰበይተይ ወፊራ እያ ኩሉ ክትብል ከለኻ ኣሎ በቲ ተቐቢሉ let's mess his day፣ መዓልቱ ነበላሽወሉ ተሰማሚዑና እዩ። ሰማምዓ ደለኻ መዓልትኻ ቀውጢ ይገብራ ማለት እዩ። ኣይኮነን በዚ ዕንቅፋት፣ በዚ ዕንቅፋት፣ በዚ ቦሪንግነስ፣ በዚ ገለ፣ በዚ ማኪና ስሕታኻ፣ በዚ ክስታይ ገዛኻ፣ let's do it። ኔጌቲቭ ዛረብ ሰብ ሓቂ ይሕግዘካ እዩ። ከምኡ ዶ ግበር። እዋ እዋይ that's why ክነግሮምርም ኣምላኽ ኣይደልየናን እዩ። ምኽንያቱ ኩሉ መጽሓፍ ቅዱስ ሚስጥር ድዩ? መጽሓፍ ቅዱስ ጨጭፍካ እዩ ድብላዕ። ምስ ኣምላኽ ዝተጸጋ ኣምር እዚ ፊደል እዩ። ድገለጸና እዩ። ኔጌቲቭ ተዛረብ ተቐበለካ ሰብ ኣሎ፣ ተዓለካ ሰብ ኣሎ። ኸዓ ፖዚቲቭ ተዛረብ። That's why ትኻ እንታይ ዓይነት መዓልቲ እዩ? ቴሌቪዥን ትኸፍት ተሰማዕ ተዛረብካዮ ከ ዘረኣካዮ ክትዓጽሎ ኢኻ። ጽሑፍ ድዩ? ስፒሪቹዋል this is a war zone። ከም ስፒሪቹዋል ፐርሰን ንነብር ኣለና። ከም ስፒሪቹዋል ፒፕል ተደ ኣቲና ብጣዕሚ ክጻወተና እዩ። That's why it's so sensitive and I don't want to go deep, very sensitive። በንጻሩ ካልእ ሰብ ረእዮ ሰይ ቁርብ ሒዛትንላ እግዚኣብሔር ይባረኽ። ሎሚ ሕጂ ከምኡ ሒዛ እግዚኣብሔር ይባረኽ። ጎይታ ጎይታ እዩ። Power of God ኣሎ ኣብዚ። ኮነ ሓይሉ ኣሎ፣ ሽሙ ኣሎ፣ ኮነ ቅብኣቱ ኣሎ። የሱስ ከሎ ሲ ኣብ ውሽጠይ ሲ ክሓምም ኣንተ ብሩኽ እዩ፣ ተሰናዩ ዕለ እቲ ሕማም ካብ ኩሉ ንላዕሊ ክርስቶስ ኣሎ። Guess what? ካልኦት ርኢኹም ናይ ሰይጣን ኤንጅልስ ነበሩ፣ እኻ ናይ ኣምላኽ ኤንጅልስ። Let's make his day ብሎኻ ማለት እዩ። ነሐጉሶ፣ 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 ነገራቱ ነዐርየሉ እስከ። ሃሌሉያ። መንገዱ ጸረ። That's why ጎይታ ቤታ ኣብ ኣፍኩም እንታይ ክትፍረዱ ኢኹም ኢልና። So it's very serious ኣሕዋተይ። ኣብ ሕብረተሰብና ብፍላይ ጎይታ ከምኡ ኢሉኒ። ኩሉ ሰብ ከምኡ እዩ፣ the same ግን ብሰና ብፍላይ ከምዚ ልቂ ድዓበናሉ ጸርፊ ኣገልጋሊ ኾንካ ኖርማል። ጻረፉ ሪኢኹም ኣሎ? ጻረቡ ኣሎ። ሓደ መን እዩ ጻዕዳ ኣገልጋሊ? መን እዩ? ሪኢኹም ኣሎ? Because it's power, there is power ኣሕዋተይ። ተማቓሊ ናይ እንታይ ኢና? ባህሪ ኣምላኽ ኢና። ርዳእ ኣለና ኣሕዋተይ? እስኪ መዘንዋ ነብስኹም። ክንዲ ግዜ ኣውፂኹም ኣለኹም? ቅድሚ ምውፃእኹም ሲ think twice before you speak once ድብሉ ኣለዎም። ፓወር ከም ዘለዎ እስካ ፓወር ኣሎ ዘለዎ እቲ ቃልኩም። That's why ሎሚ ጎይታ ድብለና እቶም ብደይ ዓቐን ትዛረቡ፣ እቶም ጎይታ ግምት ኣይኣተኹም፣ ሰብ ጸሪፉኩም፣ ሰብ ክስታይ ገይሩኩም፣ ሰብ ተዛሪቡኩም ክትምልሱ ትደልዩ ተጠንቀቑ እዩ ድብለና ዘሎ። ምኽንያቱ ኣሕዋተይ ኣነ ናብ ዲፕ ከም ደይ ብዙሕ ኣይንኣቱ እንድበልክዎ ምኽንያት ብዙሕ ነገር ሰይጣን ንዕዱ it's open door። ኔጌቲቭ ክትዛረብ ከለኻ it's open door, he's gonna come, he's gonna come to you። ልክዕ ድዩ? That's why ክንባረኽ ነቶም ድጸልኡና እንታይ ክንገብር ኣለና? የሎም ምርቆም ኣለና። Why? Because ኣምላኽ ቃልና ኣሕዋተይ ፓወርፉል እዩ። ኮነ ድዩ? ቃለይ እስኪ ፓወርፉል የበሉ። ፓወርፉል ቃለይ ደውፅኦ ሓያል እዩ፣ ጸላዊ እዩ። እንተ ንሕማቕ እንታ ንጽቡቕ ጸላዊ እዩ ኣሕዋተይ። ሕብረተሰብና ብፍላይ ንጠንቀቕ። ብምግልጋልኻ ኣብ ኣገልግሎት ዝኻ ተባኢስካ ተባኢስካ። That's why ትውግእ ኣነ ክዋግኦ ደልኩም። ምኽንያቱ ስኻ ትዋግኦ ተመጽእካ ኣሂልካ ከንጸጽየካ እዩ ሰይጣን። That's why ኣምላኽ ዓብ ስለ ዝኾነ ንዓይ ጎይታ ነዚኣ ቴክ ኬር ግበራ ኢልካ። ሶ እንታይ ክብለኩም ደልየ? It's powerful። እታ ንረኣያ ኣለና እንታይ ኢና? ህይወትን ኣብ ስልጣን ምልሓዝ እዩ። እቲ ዘፍቅር ኸዓ ፍሬኣ ክበልዕ እዩ። ኣብ ምንታይ ኢና ዘለና? ስልጣን ምልሓዝ። ስልጣን ፓወር ኣለካ ተልካ ኣምላኽ ተይልዎ ሪትን ኣብዚ ተተጻሒፉ እስ ኣሎ። ልክዕ ድዩ? እዚ ኣብ ወርልድ ረእዩ ከምዚ ድበልክኹም ስልጣን ምልሓዝ ሓደ ሰብሲ ውስ ይብለካ ኣይኮነን ድዩ? ውስ ዝተዛረበስ ምዝስ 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 ክትብል ድዩ? እቲ ሓደ ኸዓ በዚኣ መጻ ኣሎ መጻ ኣሎ ንተሓባእ ትብሎ ሰብ ኣሎ ዶ? በዚ ኣሎ በዚ ኣሎ ኣይትረኣዮ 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 ሕለፈለይ። ጎይታ ይባረኽ። ምኽንያቱ መንፈስና ብጣዕሚ ሴንሲቲቭ እዩ። እስኪ ቀጺልና ናብታ ሞት ንኺድ እስኪ። ሞትን ህይወትን ኣብ ስልጣን መልሓስ እዩ። ዘፍቅራ ኸዓ ፍሬያ። ሶ ኣብታ ኣፍካ ድወፀት ቃል እንታይ ኣላ ማለት እዩ? ፍሬኣ ክትበልዓ ኢኻ። You're not gonna escape። ካብታ ሕሜት፣ ካብታ ቂም፣ ካብ ኩሉ። That's why ደም የሱስ ከንጽሃና ዶ ጸኒሑ? ጽባሕ ክንነጽህ ደለና። ሞት ክንብል ከለና ህይወት ክንክብል ከለና እስከ ኮምፔር ክንገብር ኢና። ኣብ ላይፍ ክንርኢ ከለና ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ድሕን እዩ። ብምንታይ ድሕና? መልሓስና ብኣፍና ተዛሪብና ምሽ? ኮነ እንድዩ። ስለዚ ብኣፍካ የሱስ ጎይታ ምዃኑ እንተ ነገርካ፣ ብልብኻ እውን ኣምላኽ ካብ ሙታን ከም ዘተንስኦ እንተ ኣመንካ፣ ሓጢኣተኛ ነበርካ፣ ሰራቂ ነበርካ፣ ሓማይ ነበርካሲ፣ ጀስት ንየሱስ within seconds እንታይ ጻድቕ ትቕየር፣ ትድሕን። ኣይገርምን? እስኪ ክብሪ ምጹ ንኣምላኽ። ነቕሑ፣ ክብሪ ምጹ። ዘለዓለማዊ ህይወት ከዓ ህልወካ። ኣይገርምን? ጀስት በታ ተዛረብካያ። That's why ሎሚ ነቲ ኣፍና ከመይ ከም ንቆ ዘለና፣ ከምቲ ያዕቆብ ድረኣዮ ርኢኹም ዶ? በዝን በዝን ትብል ኣፍናስ ሎሚ ብፍልጠት ኢና ኣፍና ክንኣስራ። ሃሌሉያ። እምበር ኣፈይ እሰረለይ ኢልና ክንደይ ግዜ ተዛሪብና ኢና። ኣዴታትና እንታይ ኢሎም? ተዛሪበን ተዛሪበን መልሓሰይ ከልብሸነላ። ከምኡ ድብሎ? እ? መልሓሰይ ትቆረጽ። ኣይኮነን? እንታይ ትቆረጽ? እንታይ ከልብሸነላ? ኣብ ባህልና ብዙሕ ነገር እዩ ደሎ። That's why ንሕና ኣሕዋተይ ምስ ባህሊ ተኣሳሰረ ብዙሕ ነገር። ባህልና ምስ ሃይማኖትናን ኣብ ኦርቶዶክስ ድመጻና ንበዝሕ፣ ባህልና ከዓ ከምዚ እዚዩ ነገር ክንጥንቀቕ። ሶ ምድሓን ብምንታይ? ብቓልና። ካልእ ኸ እንታይ ርኢና? ወይ ምስ ጎይታ የሱስ ሎሚ ደም የሱስ ክንወስድ ሪኢኹሞ ዶ? እቲ ሓደ ኣባጭሉ፣ እቲ ሓደ ኸ ሰሓባ ኢልዎ። እሱ ኸ ሎሚ ምሳይ ኣበይ ኣለኻ? እሱ ስለ ተዛረበ ጥራይ። ሲምፕል ኣዝ ዛት። ኣምላኽ በቃ ኣፈጣጥራ። በታ ዘረባታ እዚኣስ፣ እታ ሓደ እንድዒ ካልእ ሲኦል ኣጋጢሞ ኸውን፣ ናይ ሲኦል ሲኦል ተትህሉ። ንጎይታ ደኣክል ከምኡ ደፊሩ ተዛረበ። ግን እንታይ ገይሩ? ምስ ጎይታ ተራእየ ማለት። ልክዕ ድዩ? ብምንታይ? ክንዛረቦ። ኣሕዋተይ፣ ጎይታ ድብለና ደሎ እሱ እዩ። እዚ we have to be responsible Christian። ከም ድላይካ እንዳተዛረብካ ክርስቲያን የለን። ከም ድላይካ እንዳኾንካ ክርስቲያን የለን። ሎሚ ንኡ ድመስሉ ክርስቲያናት ከፍሪ ደልዩ። ኣይኮነን? የሱስ ከምቲ ድበልናዮ ድሞተልና እንታይ እዩ? ንኡ ድመስሉ፣ ባህሪኡ ድለበሱ፣ ካራክተር ይግድስዎ ደሎ። ኣይኮነን? ሰብ ኣብ ጸጋ ኢና፣ ፈውስ ነው፣ የገለ ገለ ንብልና፣ ግን ኣምላኽ ደገድስዎ ደሎ ካራክተር እዩ። ኣነ ኮይኑ እዩ ድብለኒ ጎይታ። ካራክተር ተትህልዎ፣ እዚ ጸጋ ደለዎ ሰብ ሪኢኻ ኣሎ። ከም ናይ ሃዋርያት ዘመን ኣይመጸን ክሰጅ ትሪኦ ኣለኹም፣ እሺ? ዋይ ደይመጸ? ምክንያቱ ኣብቲ ናይ ሃዋርያት ዘመን ዝተሰጠ ላይፍ ነይሩ። ልክዕ ዶ? ሕጂ ግን እቲ ላይፍና እንታይ እዩ? ባህሪና ብኻልእ ተወሲዱ፣ ብሰልፊሽነስ ተወሲዱ። ኣይኮነን ድዩ? ናብራ ጣዖት ኮይንና፣ ሓዳር ጣዖት ኮይንና፣ ንሰርሖ ጣዖት ኮይንና፣ ንክርስቶስ ደቐድም ብዙሕ እዩ። ፌስቡክን ዩቱብን ትከታተሉና። ኣብዚ ኣጋጣሚ እዚ ንየሱስ ኣይትቐድምዎ። የሱስ ቀዳማይ እዩ። ኣሕዋተይ፣ ክርስቶስ እዩ ዝዛረብ ደሎ። ነገር ተቐየረ ቀየር፣ ቀውጢ ይኹን፣ it doesn't matter። ክርስቶስ ቀዳማይ ንግበሮ። ኣሕዋተይ፣ ክርስቶስ ኢሉ ይኮነ መይቱ። That's why እዚ ድነግረና ደሎ፣ ከምዚ ዝበልኩኹም፣ ኣነ ኣብ ገለ ቦታ ርእየስ፣ ዋ፣ ክንደይ ኣከል ኣገልጋሊ ከምዚ ዝዛረብ፣ ከምዚ ትብል። ለካ እንታይ ጎይታ መወዳእታ ተገልጸለይ፣ ሰብ ይስኢኑ ኣምላኽ። ንኡ ድመስል ሰብ ይስኢኑ። ጸጋ ሃበኒ ገለ መለ ገለ ኩሉ ኣሎ። ፈውሰኒ ኣይኮነን ድዩ? ገለ ገለ ሰብ 911 የሱስ ድመስሎ ሰብ ኣሎ። በቃ ንፈውሰኒ ጥራይ። ምስ ሓከመኒ ከይደ ኣለኹ። ገለ ገለ ሰብ ዋላ ደይ ኣማኒ መጺኡ የሱስ ፈውሰኒ እባ፣ ድሓን ተፈዊሰ ናብቲ ኣምና ኣረጋዊ ወይ ኪዳነ ምሕረት ከይደ። ድዩ? ሪስፖንሲብል ክርስቲያናት ክንከውን ኣለና። ንክርስቶስ ንመስል ክርስቲያናት። ብምንታይ ኢና? በዘራረባና፣ በካይዳና። ገለ ገለ ሰብ ድሒኑ ጥራይ ይተርፍ ኣሎ፣ ኣሕዋተይ፣ ሓባኩምኒ። ንሕና ድሒንና ክትተርፍ ጥራይ ኣይኮነን ደሎ። ክድሕን ኣለካ፣ ብሓራይካ ትራንስፎርም ክትገብር ኣለካ። ነብስኻ ክትቅየር ኣለዋ፣ ግሮ ትገብር ኣላ። ድሕሪኡ ኸዓ ፓወር ትኸውን። ድሕሪኡ ኸዓ እንታይ? ብካራክተር ለውጢ። እዚ ነገር እዚ እግዚኣብሔር ተኽኢልና ኣሕዋተይ ክቕየረና እዩ። ሶ ካልኣይ ላይፍ ድህበና እንታይ እዩ? እንታይ ኢልና ኣለና? ላይፍ ካብ ድህቡ ምድሓን ኢልና ኣለና። ካልኣይቲ ኸዓ ምሳይ ኣብ ገነት ኣለኻ ድበሉ ኣሎ። ገለ ገለ ጥቕስታት ልዝብቲ ልሳን ከምኦም ህይወት እያ። ቄናን መንፈስ ግና ኣይገርምን? ልዝብቲ ልሳን፣ ልዝብ ዝበለ ልሳን ደስ ኣይብል? ይትሓዙለይ እምበር ኣነ ኣምሓሩ ብዙሕ ዓሩኽተይ ኣለዉ። ቁሩብ ኣብኡ ናብኡ ንፈላለ ኢና ከም ዝፈልጥዎም። እንዴት ነው ወንድሜ? ገለ ክንብሉ ማለት እዩ። ኣይኮነን ድዩ? ንኣና ቁሩብ ትርር ኢልና ኢና። ሶ፣ It doesn't matter። ጽቡቕ ጽቡቕ እዩ። ኣይኮነን ድዩ? ልዝብቲ ልሳን ከምኦም ህይወት እያ። ስለዚ ኣንራእያ። ልዝብቲ ልሳን ከምኦም ህይወት እያ። ኣይኮነን ድዩ? ህይወት እያ ትፍልፍል፣ ሰላም እያ ትምስፍል፣ ሓጎስ እዩ። ባይ ዘ ወይ፣ ብፍላይ ከም ምእመን ክንፈልጦ ኣለና። ብኣና ገይሩ ከጸናንዕ ደሊ ዶ? ህይወት ክህብ ደሊ ዶ? ሰይጣን ክሰርቕ ከጥፍእ ሓርድ ይመጽእ። ኣነ ግና ህይወት ምስ ተረፉ። ኣበይ ኣሎ እቲ ክርስቶስ? ኣባኻ ኣሎ፣ ኣባይ ኣሎ። ኣይኮነን ድዩ? ፍትው ንኣይ ተጸናኒዑኒ፣ ክርስቶስ እዩ ብፍትው ገይሩ ዘጸናንዕ ኣሎ። ክርስቶስ ንኣይ ብኣይ ገይሩ ንኤዱ ተጸናንዖ፣ ክርስቶስ እዩ ዝገብር ኣሎ። That's why ኩሉ ሰብ ኣዌር ድኾና፣ ኮንሽስ ድኾና፣ ኣዌር ድኾና ሰባት ክንከውን ኣለና። ኣይኮነን ድዩ? ልክዕ ድዩ? ንኹራ ደንጓየ ዝኾነ ካብ ጅግና ይበልጽ፣ ካብቲ ንኸተማ ዝሕዝ ከዓ መንፈሱ ዝገዝእ ይበልጽ። ኣይገርመኩምን? ኣብቲ ንኸተማ ድከታተል ንላስ ቬጋስ ደመሓድር ሲ መልሓሱ ደኣስር። በልጽ። ኣይኮነን ድዩ? መልሓስ በዝን በዝን እያ ቻለንጅ ትገብር። ወፅየ ክዛረብ እየ ክዝርጥ እያ ትብለካ። ልክዕ ድዩ? ኣሕዋተይ ሎሚ መልሓስና እንታይ የውፅእ ኣሎ? ህይወት ዶ የውፅእ ኣሎ ወይስ መርዚ የውፅእ ኣሎ? Be careful። ንነብስና ንሃሲ፣ ንሰብ ንሃሲ። ክንደይ ሳብ ግዜ ኣነ መንፈሳውያን ከነ ኣነ ዶ ክሓልፈለይ ድበልናዮ ሰብ ኣሎ ዶ? እስቲ ፍርቂ ፍርቂ ቀይርናልና፣ ርብዒ ተቐይርናልና፣ ኣነ ዶ ክሓልፈለይ ዝበልና ኣለና ዶ? ኣነ ግዶ ቅርሱ ዝተባህለ ሰብ ኣሎ? You are ትእውጅ ዲኻ? You are prophesying on yourself. Seriously። ኣብ ደቅኹም እስኻ ዶ ደንቆሮ ድበልካዮ ክንደይ ሰብ ኣሎ? ኣብ ከም ሓውካ ኣይኮን፣ ሓውካ እዚ ንፉዕ፣ እስኻ ደንቆሮ። No። ፕሊዝ፣ ኣሕዋተይ ክነግረኩም፣ ክርስቶስ ነቲ ድደኸመ ሰብ ጽን ኢሉ ይሰምዖ፣ ካብ ኩልኩም ንላዕሊ። ሓደ ድኹም ክርስትያን ድደኸመ፣ ከምዚ ድገብር፣ ሽጋራ እንዳሰትየ ወይ ከዓ መስተ እንዳሰትየ ናብ ቤተክርስትያን ድኸይድ፣ ይሰምዖ። ኣሜን ዶ? የስ፣ ከም ሰብ ኣይኮነን፣ ድንዕቕ ኣይኮነን። ነቲ ድደኸመ ሰብ፣ ነቲ ድደኸመ ሆምለስ ከምዚኣ ገይሩ ይሰምዖ። ሶ ድኹም ክትሪኡ ከለኹም ንክርስቶስ ዘክርዎ፣ ክርስቶስ የፍቅሮ እዩ። ክርስቶስ ጽን ክብሎ ፈትዩ። ልክዕና? ኣፍና ንኣክብ ኣሕዋተይ። ስታፍ፣ ክንደይ ግዜ ኢና ህይወት ደሂብ ቃል ነውፅእ? ድኹም ክርስትያን፣ ባክስላይድ ድበረ ክርስትያን፣ ደይመፅእ ክርስትያን፣ ተጉላባነት ደለዎ ደገልግል ክርስትያን፣ ንኣምላኽ ደገልግል ክርስትያን። ንኣምላኽ፣ ምኽንያቱ ኣሕዋተይ፣ there are seasons። ገለገለ ሰብ ቀደሉ ኣሎ፣ ገለገለ ሰብ ከምዚ ኣሎ፣ ገለገለ ሰብ ኣሎ። ሓደ ሓውካ ግን ክትጽልየሉን ክትሓዝነሉን እንተደይኮንካ፣ ክትባርኾ ካልእ ነገር ኣምላኽ ክገብር ኣይደልን። ናትካ ጉዳይ ኣይኮነን። You are not auditor። መን እዩ መጽዩ፣ መን ይመጽን፣ መን እዩ ክስታይ ገይሩ ኣገልጊሉ፣ መን እዩ ክስታይ ገይሩ። ኣብ ኣገልግሎት ትበኣስ፣ ኣብ ምእመነት፣ ኣብ ገለ ትበኣስ፣ ኣብ ኩሉ ንበኣሱ ኣሕዋተይ ይርኤ። ክርስቶስ ገለገሌና ኣብቲ ጥቓና ደሎም ኣይመስለናን ኣሕዋተይ፣ ናይ ብሓቂ ክንዛረብ። ኣብቲ ውሽጥና ከሎ ክንሕሱ ከለና፣ ጎሲፕ ክንገብር ከለና፣ ነቲ ሓውና ጎረድ ጎረድ ጌርና ኣብዚ ኮፍ ኣቢልና ክንመታትሮ ከለና፣ ክርስቶስ፣ Holy Spirit is happy? Seriously, Holy Spirit is not happy. That's why ሎሚ ኣሕዋተይ፣ seriously፣ ቀሙ እየ ደልየኩም ደለኹ። እቲ ስፒሪቹዋል ኮንሲኮንስ ብዙሕ ክጠቕሶ ይደልኒ፣ ከቢድ እዩ። ኤኒታይም ኣብ ሓውካ ጸገም ኣለካ ድዩ? ፖስትሬት እንታይ? እቱ ከምዚ ጌርካ ኣለኻ፣ ትውዳእ። እዱ ከምዚ ጌርካ ትውዳእ። ኣይኮነን ድዩ? ኣብ ሕብረተሰብና ብጣዕሚ ኢና ነካብድ። ከምዚ ኣቦኻ ድቐተለልካ፣ ኦ፣ ክርስቶስ ይጥዓሞ ኢልና ንሕል። እስኪ ክርስቶስ ይጥዓሞ በሉ። ክርስቶስ ይጥዓሞ። ኣሕዋተይ፣ ናይ ብሓቂ ካብ መንፈስ ተደሪኸ ይዛረብ ኣሎ። ክርስቶስ ይጥዓሞ ኢልኩም ለፍዎ ነገር። ኣይትኾርዩ። ኣቦኻ ይቀተለልካ፣ ኣዴኻ ይቀተለልካ። It's simple thing. Simple, simple, simple. ጎይታ ኣብ ውሽጥና ተጻዊሩ ዓቕሊ ገይሩ እዩ ዝነብር ዘሎ እምበር፣ ንሕና ንመንፈስ ቅዱስ ነጉህ ኢና ንውዕል። ነጉህ በቃ። ሕልፍ ክንዲ ትብላሲ ውሕጥ ተብላ። That's why ሰብ እኮ ነብሱ ክሳቀ ስለ ደደሊ እኳ። በቃ እዚስ ህይወት ኣይህብኒ በቃ። ገለ ተበዲልንስ በቃ ስትሬት ፎርዋርድ ክንዲ ስታይ ድገብራ እንታይ ይገብር? ኣብ ውሽጠይ ደሎ መንፈስ ቅዱስ የጉህ። ኣሕዋተይ፣ ብዛዕባ ላይፍ ብዙሕ ክነልዕል ንኽእል ኢና። ሓጺሩ ኢንከሬጅ ዝገብር፣ ኮምፕሊመንት ዝህብ፣ ኣጆኻ፣ ንፉዕ፣ ኪድ፣ ተሓሚምካ ክትፍወስ ኢኻ፣ ተወዲቕካ ክትስእ ኢኻ። እዚ እቲ ላይፍ። ሰይጣን ኣይንተሓባበር ኣሕዋተይ። ከይተፈለጠና ሰይጣን ንተሓባበር ብዙሓት ኢና። ሶ ኣብቲ ዴዝ ብዙሕ ክስታይ ኣይገብርኒ። እንታይ ኢኻ ክትገብር? ትሓጥእ። ኮነ እንዴ? በታ ተዛረብካያ እንታይ ትገብር? ትሓጥእ። ሞትን ህይወትን ኣብ ስልጣን መልሓስ እዩ። እቲ ዘፍቅራ ኸዓ ክበልዕ እዩ። እታ ተዛረብካያ ፍረ ኣለኻ፣ መዓልቲ ትቐጽል። ብዙሕ ዓይነት ኣቀታትላ ኣሎ። መዓልቲ ትቐትል፣ ነገራቱ ትቐትል፣ ማይንዱ ትቐትል። ኣይኮነን? ትቐትል። ንሰብ እቲ ካብ ኣፍ ዝወፅእ እዩ ዘርክሶ እምበር፣ እቲ ናብ ኣፉ ዝኣቱ ንሰብ ጎይታ ኣይኮነን ድዩ? ብዛዕባ ብልዒ ሓፂቦም ኣይተሓፀቦም ገሊኦም ካብ ውሽጥና ድወፅእ፣ እዚ ኩሉ ተቐዲስና ኮለና፣ ኣሕዋተይ፣ ፕሊዝ፣ እዚ ኩሉ ተቐዲስና፣ እዚ ኩሉ ነፂህና ኮለና፣ ክስታይ ንግበር። ወፂና ሕማቕ ኣይንዛረብ። ወፂና ኣብ ክስታይ በቃ፣ ሓወይ፣ ፅቡቕ ተለካ ፅቡቕ። ኣምላኽ ተተጋግዩ፣ ምስ ኣምላኽ ክስታይ ገይሩ ተሓጢኡ፣ it's between ኣምላኽ and him. I don't wanna say anything bad. ርዳእ ደለና ኣሕዋተይ? ኣነ ግና ብዘረባኻ ኢኻ ትጸድቕ፣ ብዘረባኻ እውን እትኹነን እሞ፣ ሰብ ዝዛረቦ ዘበለ ዘይጠቅም ቁሩብ ቃል ብመዓልቲ ፍርዲ ጸብጻብ ክህቡ እዮም። By the way፣ ንዛረቦ ኩሉ ኣብ ሰማያት ሰምዑና እዩ። ኣብ ሰማያት ከም ሰምዑና ትፈልጡ ዲኹም? ሰምዑና እንታይ ትፈልጡ? መዝገብ ክንህብ ኢና፣ ኩሉ ኣካውንት ክንህብ ኢና። በዚኣ መዓልቲ እዚ ሃለውለው ኢልካ፣ በዚኣ መዓልቲ ክስታይ ጌርካ፣ በዚኣ መዓልቲ ንሓደ ቅቡእ ክስታይ ጌርካ፣ በዚኣ መዓልቲ ኣሕዋተይ፣ that's why እዚ ደም የሱስ ኩሉ ሳብ ደድልየና ማለት እዩ። Don't feel guilty። ደም የሱስ ክንትሕጸብ ኣለና። ንዛረብ ዶ? Of course። እንታይ ንኸስስ ዶ? እወ። ከሳሲና ተደርብዩ። ንሕና ሓውና ከሳሲ ክንከውን የብልናን። So፣ ኤግዛምፕል ጽቡቅ ገይሩ ክርዳእና ማንቲ፣ እስኪ ኤግዛምፕል ናይ መንን? ናይ ካሌብን፣ ያሽዋን ካሌብ። ኢማጂን፣ 12 ነገዳት ከነኣን ክስልዩ ከይዶም። ኣይኮነን እንዲ? So፣ ከነኣን፣ ሕጂ ኣብዚ ኣስተብህሉ። ምስ ኣምላኽ ድጠበቐ ኩሉ ግዜ እንታይ እዩ? ኣምላኽ መደብ፣ ናይ ኣምላኽ ሓሳብ ከኣ እንታይ? ርድኦ እዩ። ሕጂ ረእዮም። ከምዚ ኢሎም ድማ ኣዘንትውሉ። እዚ ኣብ ዘኍልቍ 13:14። ናብታ ዝሰደድናካ ሃገር በጻሕና፣ ብሓቂ ንሳ ጸባን መዓርን እትውሕዝ እያ። ፍሬኣ ኸኣ እዚ እዩ። ኣብታ ሃገር ዝነብር ህዝቢ ግና ሓያል እዩ። መን እዮም እቶም 10 እዮም ድብሉ ኣለዉ? እተን ከተማታት ከኣ እተዓርዳን ኣዝየን ዓበይትን እየን። ሕጂ እሞ 40 ዓመት ተጓዒዝካ ተረፈካስ ከምዚ ዓይነት ዕላል ከምጽኡልካ ከሎ ከመይ? ኢማጂን እሞ 40 ዓመት ደኺምካሉ። ጽቡቕ ዶ እዚ? ናይ ሰብ ልቢ ትሰብር። ልብኻ እያ ትወርድ ንታሕቲ። ሕጂ እንታይ ኢሎም? ካብ ሃገር ደቡብ ኣማሌቅ ይነብር ኣሎ። ኣብ ኣኽራን ከኣ ሄታውያን፣ ደቡሳውያን፣ ኣሞራውያን ይነብሩ ኣለዉ። ኣብ ጥቓ ባሕርን ብሸነኽ ዮርዳኖስን ድማ ከነኣናውያን ይነብሩ ኣለዉ። እቶም ምስኡ ደይቦም ዝነበሩ ሰባት ግና ንሱ ካባና ይሕይል እዩ እሞ ናብቲ ህዝቢ እቲ ክንድይብ ኣይንኽእልን ኢሎም። ዲስካሬጅመንት። ዲባ እንዳኸኣልካስ፣ ኦ፣ ኣትድይብን ኣይትከኣልን እያ እዚኣ፣ ተተርፈካ ትሕሸካ ብለካ። ብዘለዉ እቶም ኣኼባ ድማ ቃሎም ዓው ኣቢሎም ጨርሑ። እቲ ህዝቢ ኸኣ በታ ለይቲ እቲኣ ከቢድ ሓዘን ሓዘነ። ይበኪ ኸኣ ሓደ። 40 ዓመት ተጓዒዝኩም። ኮረና ኣለዋ። 40 ዓመት ተጓዒዞም ብሰንኪ ጽቡቕ ምዝራብ። እንታይ ገይሮም? ኩሎም ደቂ እስራኤል ድማ ኣብ ሙሴን ኣሮን ኣጉረምረሙ። ብዘሎ እቲ ኣኼባ ከኣ በሎም፣ ኣብ ምድሪ ግብጺ ከም ሞትና፣ ኣብዚ በረኻ እዚ ከም ሞትና መን ምሃበና ኢሎሞ። ንሕና ንሴፍ ንውደቕ፣ ኣንስትናን ደቅናን ከኣ ኪማረኹ። ንምንታይ እግዚኣብሔር ናብዚ ምድሪ ኣዚኣ ኣእትወና? ናብ ግብጺ እንተ ተመለስ ዶ ግዳ ኣይገርምን? 40 ዓመት ተጓዒዝካ መጺኻስ ክምለስ እየ ትብል። How words matter። ቃል 30 ኣላ። ካሌብ፣ እወ፣ ካሌብ ከኣ ነቲ ህዝቢ ጸቢቕና ጸላኢና እሞ ንደይብ ደኣ። እቲ ኔጌቲቭ እየ መጀመርያ ክዛረብ ደልየ ኣሕዋተይ። እንዛረቦ ቃልሲ ኢንከሬጅ ዝገብር ድዩ? ዘተባብዕ፣ ኣጆኻ። እግዚኣብሔር ኣምላኽ እንታይ እዩ ድብለና ድሎ? ንኣምላኽ ድፈልጥን ንኣምላኽ ደይፈልጥን ብሓንሳብ ድዮም ዝዛረቡ? ብሓደ ቃል ይዛረቡ ኣይኮነን። እቲ ንኣምላኽ ድፈልጥ እንታይ እዩ? ኣምላኽ ዓቢ እዩ። ሰማይ ምድርን ሓቒፉ ድሓደር እዩ። ኣይኮነን ድዩ? ኣቦ ሰማይ ምድርን እዩ። እተን ጎይታ ሰማይ ምድርን ሲ እንታይ እዩ እሞ ደይከኣሎ? ኣይኮነን ድዩ? እቲ ድፈልጥ እንታይ ይገብር እዩ? ወሪ ሓዊኻ፣ ፍወስ ኢኻ፣ ሳገር ኢኻ፣ ትረክብ ኢኻ። ኣይኮነን ድዩ? ሓዳርካ ክፍወስ እዩ፣ ነገርካ ክፍወስ እዩ፣ ደቅኻ ክፍወስ እዮም። ዝሓልፍ ነገር ኣሎ ድዩ? ኣሕዋተይ፣ 2000 ዓመት እኮ ተጓዒዝና መጺና ኢና። ኣይኮነን ድዩ? ቅድሚ 2000 ዓመት ከምኡ ድገበረስ ሕጂ ግዳ ምሳና ድውዕል ድሓድር ማለት እዩ። ሶ እቲ ቃል ከመይ ትሪእዎ ኣለኹም? እቲ ቃልሲ ከመይ ገይሩ ነቲ ሰብ እንታይ ገይርዎ? ኣውዲቕዎ። ልቡ ይሸጥ ዘሎ። እቶም ኣኼባ ከዓ ድማ ቃሎም ዓው ኣቢሎም ጨደሩ፣ ጨርሑ። እቲ ህዝቢ ከዓ በታ ለይቲ እቲኣ ክበኪ ኢኹም ዶ? ንሓድሕዶም ከዓ ሓለቓ ግዳ ንሽም ናብ ግብፂ ከዓ ንመለስ ተባሃሉ። Can you imagine? 40 ዓመት ዝመፀ ሰብሲ ናብ ግብፂ ከዓ ክምለስ ደልዩ። See how discouraging ክስታይ ሰብሲ discourage ምስ ኮነ ደይገብሮ ነገር የለን። በቃ ተስፋ ምስ ቆረፀ። እቶም ደቂ ኣምላኽ ግን ርእዮም። ኢያሱ ወዲ ነዌን ካሌብ ወዲ ዩፋነን ከዓ ካብቶም ሰለስተ እቲ ሃገር ዝነበሩ ክዳውንቶም ቀደዱ። ብዘሎ ኣኼባ ደቂ እስራኤል ከዓ ከምዚ ኢሎም ተዛረቡ። እታ ክንስልያ ዝሓለፍናያ ምድሪ እያ። እንታይ ይብል? እግዚኣብሔር ናስ እታ ጸባን መዓርን እተውሕዝ ምድሪ ናብታ ምድሪ እቲኣ እትወና እዩ። ንሳ እውን ክህበ። ኣሜን ዶ? እቲ ንኣምላኽ ዝፈልጥ ሰብ እንታይ ክገብር እዩ? ክብርትዕን ክገብር እዩ። እቲ ንኣምላኽ ዝፈልጥ እንታይ ክገብር እዩ? ክብርትዕን ክገብር እዩ። ዋይ? ንኣምላኽ ምፍላጥ፣ ኣምላኽ ዓቢ እዩ። ኤሎሄም ዓቢ እዩ። ኤልሻዳይ ዓቢ እዩ። ሰማይ መሬትን ኣብ ሕፉኡ ደእትዎ ኣምላኽ እዩ። ናተይ ንሽግር፣ ናተይ ሕማም፣ ናዘይ ንእሽተይ too small ኣይትገብሮ ኢልካ ስለ ትፈልጥ ማለት እዩ። ኣይገርምን? ዛረብ ዘለና መዓንጣ ድቆርፅ ወይ ከዓ ልቢ ሰተት ደብል ደይኮነሲ ሰላም ድህብ፣ ኢንከሬጅ ድህብ ኣይኮነን ድዩ? ገለ እንታይ ኢሉ? ኣብ ገለ ኣሎ ሕጂ ሙሴ ከዓ እንታይ ሓደ እነ ዝምሰመ ኣሎ ኣይኮነን ድዩ? ንሙሴም ከማን ክፍፅፍፅዎ እዮም ደልዮም ነይሮም። ሶ ነህድእ ዶ ንኹን? ካብቶም ነህድእ ዶ ንኹን ኣሕዋተይ? ካብቶም ነህድእ ዶ ንኹን? እዚ ምስ በሉ ህዝቢ ከዓ ሓደ ኣምላኽ ከዓ ሓገዞም። ኣብ ዘሁልቁ 13 14 ንርእይዎ ብጣዕሚ ደስ ድብል ታሪኽ እዩ። በቃ ሶ ኣምላኽ ከዓ ረዲኦም። እቶም ክልተ እንታይ እዮም ገይሮም? ኣበረታትዖም። ዋይ ሎሚ ኣምላኽ ይፈልጥ ግባእ እዩ። ኣምላኽ ደይፈልጥ ሎሚ ገጭገጭ ክብል ድውዕል ኣይኮነን ድዩ? ክሓምም ከሎ መይተ ክስእን ከሎ ከምዚ ኮይነ ሰማይ ምድርን ዝፈጠረ ጎይታ ሰማይ ምድርን ሲ ከመይ ገይሩ እዩ ናትካ ነገር ደይገብር? ሶ ካልኣይቲ ክሪኣ ድደሊ፣ ጴጥሮስን ጴጥሮስ ድበሎ ማለት እዩ። ጴጥሮስ ምስ ጎይታ ተዛረበ ኮንቨርሴሽን ኣብ ልብኹም ድተርፍ። የሱስ ናብ ምድሪ ቂሳርያ ናብ ፊልጶስ ምስ መጸ ንደቀ መዛሙርቱ ሰባት ንወዲ ሰብ ኣቶም ከዓ ገሊኦም ዮሃንስ መጥመቅ፣ ካልኦት ድማ ኤልያስ፣ ገሊኦም ከዓ ኤርምያስ ወይ ሓደ ካብ ነቢያት ዝብሉ ኣለዉ ኢሎም መለስሉ። ንስኻ ሲሞን ጴጥሮስ ከዓ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ። ኣሜን ዶ? የሱስ ከዓ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ። ኣበይ ደሎ እዚ? ኣብ ማቴዎስ 16 ማለት እዩ። Can you imagine? መን ተጠቂሙሉ እዚ? መንፈስ ቅዱስ። ወይም ስምዖን እዚ ትሽዑ ንጎይታ ብስጋ ይደፍቅሮ ነይሩ። That's why ድሓራይ ከዓ ድሓዶ መንፈስ ምስ ኮነ ከዓ ተንጠልጢሉ ከም ጎይታ ደይኮነስ ገምጢልኩም ስቐልኒ ኢሉ ማለት እዩ። ሰረይዎ ውረዱ ናብ ታሕቲ። ካብ ሽዑ 21 ምስ ከድና ከዓ ካብ ሽዑ የሱስ ንደቀ መዛሙርቱ ናብ የሩሳሌም ክድይብ ብዓበይቲ ሊቃውንቲ ካህናት ብዙሕ ሓሳረ መከራ ክጸግብ ክፍተን ሳልሰይቲ መዓልቲ እውን ክትንስእ ከም ዝግባእ ገልጽሎ ጀመረ። ጴጥሮስ ከዓ ንበይኑ ገይሩ ባልህ ከዓ ደኣ ጎይታይ እዝስ ኣይብጻሕካ ኢሉ ክገንሖ ጀመረ። ኣይገርምን? ንክርስቶስ ሲ ኣይትሙተሎም እዩ፣ ኣይትሙተና እዩ ድብሎ ደሎ። ክርስቶስ ሲ ሰይጣን ክርስቶስ ክስቀል ኣይደልን እዩ። ቅድሚ ሕጂ ኣብቲ ክፍትኖ ከሎ ንክርስቶስ ናብቲ መስቀል ከይከይድ፣ ምክንያቱ መስቀል ተኸይድና ንሕና ክንድሕን ኢና፣ ንሕና ክንፍወስ ኢና፣ እዚ ኩሉ ንሪኦ ዘለና ክህሉ እዩ። ጴጥሮስ ግን ኣይተረድኦን። መን ተጠቂሙሉ ብዚ? ሸይጣን። እንታይ ኢልዎ? ጴጥሮስ በቃ ባኻ እዛ ቸርች ክምስርታ እያ ዝተባሃለ ሲ ካብ ሽዑ ኢየሱስ እንታይ ኢልዎ? ጴጥሮስ ከዓ ንበይኑ ገይሩ ይባህለካ ዳ በል ጎይታ ከዓ እዝስ ብጻሕካ ኢሉ ክገንሖ ጀመረ። ግልጽ ኢሉ ንጴጥሮስ ካባይ ርሓቕ ሰይጣን። ኢማጂን ከመይ ገይሩ በቃ ኣብ ቸርቸ ኣባኻ ኣብቲ እምኒ ክሰርሓ እየ ዝበሎ ሲ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ፣ ንዓይ መዐንቀፊ ኢኻ። እንታይ ኢልዎም? የሱስ ድማ ደቀ መዛሙርቱ እንታይ ኢልዎም? ህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ እንታይ የጥፍኣ ከዓ ክረኽባ። ክንደይና ሰይጣን ዝጥቀመልና? ክንደይና ኣምላኽ ዝጥቀመልና? ፕሊዝ፣ እዚ ብርኡይ ዝረኣይ ነገር እዩ ኣሕዋተይ። ንጴጥሮስ ዲሳይፕል ናይ ኣምላኽ ነበረ፣ ናይ ጎይታ ነበረ፣ ከምዚ ዝገበሮ ንኣና ብዙሕ ይፃወተልና። ፕሊዝ፣ ሰይጣን ተቐቢልኩም ኣይትዛረቡ። ሰይጣን ንሓውካ ከም ትጸልኦ ገብረካ፣ ንሓውካ ከም ትጸወገልካ ገብረካ። ኣብ ገዛ ምስ ከድካ ኸዓ እንታይ ገብረካ? እሱ ከም ዝለኣኾ ክትፈልጡ ሓንቲ ትሪክ ክነግረኩም። ኣቦኻ ከም ተጸጊቡ። ደሓን ዲዳ ክብለካ ውዕል። ሰለስተ ኣርባዕተ ግዜ ተመጺኡ ንስኻ ኢኻ ሰይጣን። ሓወይ የፍቅሮ እየ። እዚ ሲሪየስ ኣሕዋተይ። ፕሊዝ፣ ኣብ ቤተ ክርስቲያን ኣብ ሙሉእ ዓለም ተኸፋፈል ዘሎ መንፈስ እዚ እዩ። ቅበሎ። እንታይ ንቕበሎ? ሕማቕ ተኾይኑ ኣይትቀበልዎ። ኮንን ተኾይኑ ኣይትቀበልዎ። ናይ ኣምላኽ ነገር ተደይኮነ ኣይትቀበልዎ። ይጽላእ ኣይጸሎን። ኣነ ከፍቅር እየ። እታ ትእዛዝ ክልተ ተጠርነፈ ትፈልጦ ነው። ኣምላኽካ ብሙሉእ ልብኻ፣ ብሙሉእ ነብስኻ፣ ብሙሉእ ሓሳብካ፣ ብሙሉእ ሓይልኻ ኣፍቅሮ። ንሓውካ ኸዓ ወይ ከዓ ንብጻይካ ኸዓ ነብስኻ ኣፍቅሮ። ተጸሊእካዮ፣ ያዕቆብ እንታይ ኢልዎ? ካልእ ቀታሊ ሰብ። ክደግሞ እየ። ንሓደ ሰብ ተጸሊእካዮስ ቀታሊ ሰብ ኢኻ። ኣሕዋተይ፣ ተንቀቕ። ክንጸልእ ኖርማል ኣይኮነን። ንቕንጽሎ ኢና ነቲ ሰብ፣ በቃ ንቐትል ኢና ዘለና። ቀተልቲ ሰብ ኢና ንኸውን ዘለና። ኬርፉል። ፕሊዝ፣ እዚ ኣፍና ቅቡእ እዩ። ቅቡእ ነገር ከዓ ይዛረብ። ኣሜን ዶ? እዚ ኣፍና እንታይ እዩ? ቅቡእ እዩ። ኣብ፣ ባይ ዘ ወይ፣ ኣነ ብዙሕ ድገረመኒ፣ ባላቅ ንበልዓም፣ ባላቅ ናይ ኤዶም ኪንግ ነበረ፣ ንጉስ ነበረ። በልዓም ሲ፣ በልዓም እንታይ ጠንቋላ እዩ። ባይ ዘ ወይ፣ ጠንቋሎት ከመይ ከም ዝሰርሕ ትፈልጡ ኢኹም? እሺ? ወላ ሓንቲ ሽምና ጥራይ እዮም ክደግሙ ድውዕሉ። እከለ፣ እከለ፣ እከለ ከምዚ ይፈጸም፣ እከለ ከምዚ ይኹን፣ ከምዚ ይኹን፣ ከምዚ ይኹን፣ ስእልኻ ሒዝኮም ኩሉ መዓልቲ ክብሉ ከሉ። መን ክርስትያን እዩ ቃል ኣምላኽ ከምዚ ክገብር ድውዕል? ኣነ መንገድን ሓቅን ህይወትን እየ ድበለ ክርስቶስ ምሳይ ገለ ወይ ከዓ እግዚኣብሔር ኣምላኽ ገለ ድብል ድውዕል ሰብ ኣሎ? ደግሙሉ እዮም ድውዕል። ከምዚ ትግበር። It's serious። ብምድግጋም ጥራይ። ኢማጅን። እዚ ሓደ ንጉስ እዩ። ንሓደ ጠንቋሊ እንታይ ድገብሮ ደሎ? ንዓ ድገመለይ። ደቂ ኣምላኽ እንታይ ግበረለይ? ሓደ ጠንቋላይ ንሓደ ዓዲ ሙሉእ፣ ንሓደ ዘርኢ ኣምላኽ ገመለይ ኢልዎ። That's why እቲ ፓወር ትሪእዎ ደሎ። ሓደ ሰብ ረጊሙሲ ኣይመስለኩም ምሽ? ሓደ ሰብ ሕማቕ ተዛሪቡስ ሃፕን ድኾን ኣይመስለኩም? ይኾን። ጠንቋሎ ከምኡ እዮም ዝሰርሑ። እዞም ናብ ጎይታ ድመፁ ጠንቋሎ ስምዕዎም። ከምዚ ኢና ንገብር ነይራ እዮም ድብሉኻ። ናይ ብሓቂ ኣነ ካብኦም ድማ። ሲምፕሊ በቃ ይደግሙ፣ በቃ ስእሊ ጠቂኦም ከምዚ ይኹኖ፣ ከምዚ ይኹን፣ ኣይትውለድ፣ ክስታይ ኣይትግበር፣ ክትግበር፣ ኣይትመርዖ፣ ክስታይ ኣይትግበር፣ ከምዚ ትግበር። ንሕና ከዓ ደጊምና ንኡ ንጎ ኢድካ ነቲ በራሪ ወገበል ትውግኣዮ። ንኣይ ዝተለኣኸ ኣፅዋር ፀላይ ኣይክጠቅምን እዩ። ምኽሮም ኣይክጠቅምን እዩ። እቲ ድስዋ ኣይክጠቅምን እዩ። It's serious ኣሕዋተይ። Very serious. That's why ዝበልኩም ብዙሕ ዲፕ ክንኣትዎ ደይ እንደሊ። ብጣዕሚ ብዙሕ ነገር ዲፕ ነገር ኣሎ። ተዛረቦ እዞም ጠንቀልቲ ንእሽተይ ሓይሊ ደለዎም። ሓይሊ የማኖ ናይ ኣምላኽ እዩ፣ ባይ ዘ ወይ። ካብዛ ንእሽተይ ኣምላኽ ክሳዕ ግዜኡ ደኣክል እዩ ሰይጣን ናብዚ ናብዚ እንድብል ኣሎ። ካብኣ ገይሮም እንታይ ይገብሩ? ክደግሙ፣ ክዛረቦ፣ ንከለ ከም ዝግበሮ፣ ንከለ ከም ዝገይሮም ብለኩም ኣለኹ። 10 ሰዓት፣ 20 ሰዓት እዮም ዝጽልዩ። Then it happens። እዚ ኣክሲደንት ተጋጢሙ፣ ገላ ኣጋጢሙ ኢሉ መሲልኩም ኣይኮነን። ሶ እንታይ ድብሎ ደሎ? ባላቅ ድማ ንበልዓም፣ "ንምጽዋዕካ ኣጽንዔ ዶ ኣይለኣኽኩልካን? ስለምንታይ ደኣ ናባይ ዘይመጻእካ? ኣጸቢቕካ ከኽብረካ ዶ ኣይከኣልን እየ?" በሎ። ክህቦ እኮ ይደልዩ። በልዓም ከዓ ንባላቅ፣ ኢማጅን፣ ኣምላኽ ሲ ኣብ ትሕቲ ንኩሉ ሰብ ከም ድእዝዞ፣ ዋላ ንጠንቋላይ ከም ድእዝዞ ረእይዎ። በልዓም ከዓ ንባላቅ፣ "እንሆ ናባኻ መጺአ ኣለኹ። ሕጂ ገለ ነገር ክዛረብ ዶ ኣይከኣልኒ? እቲ ኣምላኽ ኣብ ኣፈይ ዘንበረለይ ቃል ንሱ እየ ዝዛረብ" በሎ። ኣይገረን ድዩ? ድገመለይ ትብሎስ ካልእ ዓብ ነገር ምስ ተፈጸመ ነይሩ ማለት። This is how much, this is how much power። ነቲ ጠንቋላይ ተጠቂሙ እንታይ ገይሩ? ከም ድባረኾም ገይሩ ማለት። ሶ ኣሕዋተይ ሎሚ ፕሊዝ እዚ ቃል ሒዝኩሞ። ኣብ ኣፍኩም ዝወፅእ ተጠንቀቑሉ፣ ተመሊሱ ክመፅእ እዩ። ናብታ ፍረ ንምለስ ኣለና። ፍሪኣ ኸዓ ፍረ እንታይ እዩ? ጽቡቕ ተዘሪእካ፣ ኣፕል ተዘሪእካ ኣፕል ትረክብ። ለሚን ተዘሪእካ ለሚን። ማእ ተዘሪእካ ማእ ትረክብ። ተዘሪእካ ኸዓ ጽቡቕ። ሶ ንዛረቦ ብምሉኡ ዘርኢ ምዃኑ። ኣሕዋተይ፣ ኣብ ኣትካ መሓብኦነ ብዙሕ ደጋጠመሉ ነገር እዩ። በረኸቱ ብዙሕ ሰብ ደው ድበለ ኣሎ። በረኸትካ ኣብዚ ኸሎ፣ በረኸትካ ኣብዚ ኸሎ ብዙሕ ሰብ እየ ዝዛረብ ዘለኹ። ሰኣን ምዝራብካ። ምኽንያቱ ኣምላኽ እንታይ ኣሎ? እግዚኣብሔር ንቓሉ ካብ ስሙ ንላዕሊ ደኽብሮ። ቀዲም ቃሉ መን እዩ? ክርስቶስ ወዲ ኣምላኽ። ሬቨሌሽን ከይድኩም ርእይዎ። ክርስቶስ መን እዩ ሽሙ? ቃል ኣምላኽ እዩ። ሶ ቃሉ ሰይሩ ክበልካ ኣይክእልን እዩ። ኣሕዋተይ፣ believe me, this is very serious። ብዘረባኻ ጥራይ ዝዓገተካ ነገር ባርኸካ ክህበካ እንዳለ በረኸትካ ኣብዚ ከሎ ዝገበርናዮ ድኽልከለና ብዙሕ እዩ። So serious። ብበረኸትና እግዚኣብሔር ኣምላኽ ክላገጽን እዩ። ግን ካብ ቃሉ ክወፅእ ኣይክእልን እዩ። ቃሉ ሰይሩሲ እንካ ክብለካ ኣይክእልን እዩ። ሶ ካብ ኣፍና ድወፅእ እግዚኣብሔር ኣምላኽ ክንጥንቀቐሉ እዩ። ካብ ኣፍና ድወፅእ ክንጥንቀቐሉ ይግባኣና። ኣሜን ዶ ኣሕዋተይ? ካብ ኣፍና ድወፅእ ቁርቤን ተሪፈና እንደለዋ። እምበኣር፣ ካብ ኣፍና ድወፅእ ሲ ንምንታይ ካብ ኣፍና ድወፅእ? ካበይ መፀ ኢልና ክንርኢ ንኽእል። እዚ ኣብ ካልእ ክንመፅኦ ኢና። ግን መልሓስካ ምንታይ እዛረብ? ሶ ልብናስ እንታይ መሊኡ ኣሎ? ሰናይ ነገር ዶ መሊኡ ኣሎ? ብዛዕባ ሓውና፣ ብዛዕባ ነገርና። ኣሕዋተይ፣ ብቐዳማይ ንመን እየ ዝነግሮ ነይረ? ትሩዝ ኤንድ ፋክት ዝበሃል ኣሎ። ፋክት ማለት እቲ ንሪኦ ማለት እዩ። ረኺብና፣ ስኢና። ትሩዝ ግን እንታይ ወትስ ነቲ ተባህለልካ ተኣሚንካ ክትኣቱ ኢኻ። ተደይ ኣሚንካ፣ እዚ በዓል እያሱን ካሌብን ስለ ደኣመኑ እዮም ኣትዮም። ንስኻም ጽበዩ፣ ብፍላይ ፕሮፌሲ ከም ዝግበረልኩም እዩ። ጽበይዎ ዘለኩም። ፕሊዝ፣ እዚ ነገር ዝተብህሉ። ዝዓገተኒ እንታይ እዩ? ኣብ ወርሒ ክልተ ወርሒ ለውጢ ክትርእዩ ኢኹም። ንሓወይ ክባርኸ፣ ማንም ኣይጸልእነ፣ ዛረብነ። ዓርቲ ምሕረት ክረኽቡ እዮም ብፁዓን ኣይኮነ እንዲ? ደይ ምሕር ሰብ ሞ ከቢድ እዩ። እዚ ደይ ምሕር ሰብ ከቢድ እዩ። ቂም ድሕር ሰብ ከቢድ እዩ። ኣብ ክንዲ ክርስቶስ ሓደ ሰብ ተቐሚጡ ኣሎ፣ ክርስቶስ ዋላ ሓንቲ ክገብረካ ኣይክእልን እዩ። ከምቲ ኣንተ ደበልናዮ፣ ክርስቶስ ወዲ ኣምላኽ ኣብ መስቀል ወዲእዎ እዩ። ኣብ መስቀል ድወድኦ ነገር ንሕና ግን ናባና ክነምፅኦ ኣለና። ካብ ቂም፣ ካብ ሕሜት፣ ሻራ፣ ካብ ኩሉ ነፃ ክንወፃ። ዋላ ነቲ ድሕነትናስ ናብቲ መንግስተ ሰማያት ምእታውሲ እንታይ ክገብረና እዩ? So, it's so serious። እስኪ ናይ ሓንቲ ናይ ናታን ናይ ዴቪድን ክንርኢ ኢና። ኢማጂን ንባርሴባ፣ ከዘምዎ ከሎ ትዝክሩ ኢኹም። ኣብ ካልኣይ ሳሙኤል ምዕራፍ 12 ናይ ዳዊትን ናይ ናታንን ዘይፈልጥ የለን። ግን ዳዊት ስዩ ክንደይ ደኣ ኣክል፣ ባይ ዘ ወይ ስራሕ ምስኣን እንታይ ዝበሃል ብእንግሊሽ ቀደም ነይሩ? Empty mind is devil's workshop ዝበሃል ኣሎ። ኣብ ልብኻ ደስተንትኖ ነገር ናይ ኣምላኽ ተደልካ መጺኡ ከጥብቐ። መጺኡ ከለዳ እንታይ ኢልካ ኣንተ ክብለካ፣ እንታይ ደኣ ኣንተ ተጎምፂፁ ሓሊፉ ክብለካ። ከዲ? ሶ ዳዊት ከምዚ ዝበልኩኹም በቃ ቁሩብ ስራሕ ሲኑ ናብዚ ናብዝን ክብል ከሎ እቲ ኡርያ ክስታይ ገይሩ ጥራሕ ነብሳ ሪኡ እንግዲህ ትፈልጡ ኢኹም። ምስ ኣዘሚ እዩ እቲ ሓደ ሓያል ጅግና። ሶ እቲ ታሪኽ ኩሉ ትፈልጥዎ ኢኹም። ኢማጂን፣ ኣነስ ካብ ሳኦልን ካብ ገለን ካብ ኩሉ ነገር፣ ሓሊ ኣብዚ ደብጻሕ ኳስ፣ you can't imagine ዳዊት ከምኡ ክገብር ምሽ? ኣንስቲ መሊአን እየን። ሶ እንታይ ኢልዎ? እግዚኣብሔር ድማ ንናታን ናብ ዳዊት ለኣኾ። ንሱ ኸዓ ናብኡ ኣትዩ በሎ፣ ብሓንቲ ከተማ ክልተ ሰብኡት ነበሩ። እቲ ሓደ ሰብ ሃብታም፣ እቲ ሓደ ኸዓ ድኻ። እዚኣ ደምጻኹላ ምኽንያት ኣይመስልኩም ኣሕዋተይ። ኣብቲ ሃው ክንዛረብ ኢና። ሰለስተ ነገር ተዛሪብና ክንውድእ ኢና። ሃው ንምዝራብ ኢና ነምጽያ ዘለኹ። እቲ ንዛረቦ ሲ ብምንታይ ይቀመም ኢሉ? ዘረባና ጨው ይቀመም። ሕጂ እንታይ እዩ ጽንሑ ንጉስ ዳዊት? እስከ ኣብ ዓድና ሲ ንሓደ ፕሬዚደንት ኣብ ኣፍሪካ ካብዞም ናህና፣ "እስኻስ ከምዚ ጌርካ ዘሚኻ ኢኻ እሞ ከምዚ ክትቅጻዕ ኢኻ ኣምላኽ" ኢሉ ዝሓቶ ሰብ ኣሎ ዶ? ክቡር ፕሬዚደንት ኢሉ እዩ ድምለስ። ኣይኮነ እንዲሁ? ክቡር ፕሬዚደንት። ተዛረብ። ርገድ ክቡር ፕሬዚደንት። ኣይኮነ እንዲሁ? ምኽንያቱ ገና ዘረቡ ከይወድ ብሎ ክእል እዩ። ክቡር ፕሬዚደንት። ናይ ደሓን ዲኻ ክሳዕ ድብሎ ክኸውን እዩ ማለት እዩ። እቲ ናህና ብፍላይ። So፣ ናታን ግን ረይዎ፣ ተባዕ እዩ። ንንጉስ ደኣክል ከይድካ፣ ከምዚ ናይ ሕጂ ኣይኮነን። ኩሉ ግዜ እዩ፣ ሽዑ ኣሎ እዩ። ሽዑ እንታይ ገይርዎ ግን? ናታን ግን ብጣዕሚ ስማርት ፕሮፌት እዩ። እንታይ ገይሩ? ኣባጊዕ ከም ድፈቱ፣ ጓሳ ከም ድነበረ ይፈልጥ እዩ። ኣይኮነ እንዲ? ኣባጊዕ ይፈቱ፣ ጓሳ ከም ድነበረ፣ ነቶም ኣባጊዑ ከም ደፍቅረን። ኣይኮነ እንዲ? ድኻ ከም ድነበረ። ኣይኮነ እንዲ? ከመይ ገይሩ ኣብ ልቡ ደኣትዎ ረእይዎ? እቲ ሃብታም ኣዝየን ብዙሓት ኣባጊዕ ኣነበርኦ። እቲ ድኻ ድማ በጃኻ ዝዓደጋ ሓንቲ፣ ብጀካ ዝዓደጋ ሓንቲ ንእሽቶ ሽበን ገለ እኳ ኣይነበርኦን። ንሱ ኣዕብያ፣ ምስኡን ምስ ደቁን ከኣ ብሓደ ዓበየት። ካብ ቁራሱ ትበልዕ፣ ካብ ዋንጭኡን ትሰቲ፣ ኣብ ሕቑኡ ድማ ትድቅስ፣ ንኡ ከምኣ ከም ጓሉ ነበረት ኢሉ። ርኢኻ ዶ? ከብዲ ክበልዕ ከሎ ሆድ ይበላል ይብሉ ብኣምሓርኛ። በቃ ቀስ ኢልካ ማለት፣ ንጉሴ ኣይትቐንጽለኒ፣ እዚኣ ካብ ኣምላኽ እያ። ኣይ ኖ፣ ኣምላኽ ከም ድከላኸለሉ ፍሉጥ እዩ። ግን ኣብዚ ናብ ሞት ከም ዝድበልካዮም፣ ክቡር ፕሬዚደንት፣ ክቡር ፕሬዚደንት፣ እንታይ ምስ በሎ ካልእ ክሓትት እዩ ማለት። እንታይ ኢልዎ ሽዑ? ናብቲ ታሪኽ ትፈልጡ ኢኹም። ኣባጊዕ ካብተን ኣሕኡን ወሲዱ ከየዳለወሉስ በቐቐን። ነታ ሽበን እቲ ድኻ ወሲዱ ግና ነቲ ዝኣተዋ ሰብኣይ ኣዳለወሉ። ኩራ ዳዊት ኣብቲ ሰብኣይ ኣዝዩ ነደዶ። ድኻ ከመይ ገይሩ ክስታይ ገይረሉ? ንናታን ከኣ እዚ ዝገበረ ሰብኣይ ወዲ ሞት፣ ያው እግዚኣብሔር ይበል፣ ይሙት ይበለ። ወዲ ሞት ከም ዝኾነ ይብለካ። ይሙት ኢሉ በቃ። The king። ማኖ ተንኪፉ ማለት። እንታይ ገይሩ? ቆመ። ኣትዩ ድማ ኣብ ምድሪ በጥ። ያው ከም ልበይ የተባሃለ እንታይ ድፉ? ከም ዳዊት ዶ ንኹን? እቲ ጥበብ ርኢኹሞ ዶ? ክቡር ፕሬዚደንት ከምዚ ከምዚ ጌርኩም ዘሚኹም ኣለኹም ተትብሎ፣ ገና ከይወድኦ ስሕለት ናይቶም ሓለውቲ እንታይ ምገበረ? ልክዕ ድዩ? ሶ ጥበብ ክንገብር ኣለና። ዘረባና ሓቂ ኣይትዛረቡ ኣይኮነን። ብጨው ተቃመመ ግን ክኾን ኣለዎ። ኣሜን ዶ? ከምዚ ብጨው ተቃመመ ዶ ይኹን? እግዚኣብሔር ይባረኽ። ዋይን ድብል፣ ዋይን ድብል ልብኻ ጥበበኛ እንተኾነ፣ ኣነ እውን ልበይ እንታይ ኢና፣ መልሓስና ንክስታይ ንገብር? ወዴ ስለ ድብለና ደሎ ኣምላኽ ኣብ ፕሮቨርብ፣ ኣብ ምሳሌ፣ ልብኻ ጥበበኛ እንተኾነ፣ ኣነ እውን ልበይ ይሕጎስ። እወ፣ ከናፍርካ ቅንዕና እንተተዛረበ፣ እሳይ ትሕጎስ። ክንሓ ኮለና ነብስና ኣኪዝ ክንገብሮ ኮለና ንነብስና ወይ ንሰብ ወይ ንኣገልጋሊ ደስ ኣይብሎን እዩ። ወዴ፣ ልብኻ ጥበበኛ እንተኾነ፣ ኣነ እውን ልበይ ደስ ኣይብልን። እቲ ንሰማዕቱ ንበረኸት ዝኸውን ምህናጽ ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ከኣ ኣብ ኣፍኩም ኣይውጻእ ዶ ኣሕዋተይ? ፕሮሚስ ዝኣትው ዶ ሎሚ? ክንሕለ፣ በቃ፣ እትወጽእ ቃል ኩላ ትባረኽ ትኮና። ምክንያቱ ኣሕዋተይ፣ ጎይታ ንጥቕምና እዩ ተመሊሱ ክመጸና እዩ። ልክዕ ድዩ? ሶ፣ ከምዚ ዳዊት ጥበበኛታት ዶ ይግበረና? እግዚኣብሔር ይባረኽ። ሶ፣ ቁሩብ ዝልዝል ኢለ ክስታይ ክገብር እየ። ንምንታይ ኢና ኣፍና ጽቡቅ ቃል ዘይዛረብ? እቲ ኮንሲኮንስ እንታይ እዩ? ዘይምፍላጥ፣ ገመድ የልካ ስጋ ነብስኻ ትሕጎስ፣ ብሃንካ ክተውፅእ ማለት። ብሃንካ ኣውፂኻ ሽዑ ይቕረ ገይረልካ ኣለኹ ትብሎ ማለት እዩ። ንመን ኣቐዲምካ ኣለኻ? ንነብስኻ። እታ ሃንካ ክተውፅእ ሰብ ኣይትቕተል፣ ሰብ ኣይትርገም። እቲ ኮንሲኮንስ እንታይ እዩ? ብጣዕሚ ከቢድ እዩ። ዘለኣለማዊነት ትተርፍ፣ ኣብ ቃዴስ ናብ ቃዴስ ትዘውር፣ ደሲንካ ይተሓዘካ ማለት እዩ። ከመይ ደኣ ክንገብር ኢና? ኣው እንድበለ ንኣምላኽ እንታይ ክንገብሮ ኣለና? ከንፈረይ እንታይ ግበረሉ? ሰፊር ግበረሉ። ብእንግሊሽ እንታይ ዶር ግበረሉ እዩ ድብል። እስከ ዶር ማዕጾ ግበረሉ እስከ በለና ኣምላኽ። ሲሪየስሊ፣ ገለገለ ሰብ በቃ ዋ ማዕጾ ተትህሉ ኣነ እኮ ዋላ ሓንቲ ክእደብ ኣይከኣልኩን። ሓደ ዓርክና ኣሎ እንታይ ኮንካ ህደ ትወፅእ ኢልዮስ በቃ ኣፈይ ደእርኑብ እዩ። ምስ ሰብ ኣባኢሱኒ ብዙሕ ሰብ ኣፈይ ምሃ ፕሮፌሽናል ኮ ብሕባእ ይሓይሽሉ በቃ ኣብ ገዚኡ ኣይወፅን እዩ። ተወፂ ኣይቆፃፀረን እየ። ክንደይ ዓመት ኣነ ዓብ ሰብኣይ እዩ። ኣይቆፃፀረን እየ በቃ ምስ ደቂ እየ ዝፃወት ኢሉ ማለት እዩ። ሶ ኣምላኽ ዶ ይርዳእና? ዋተይ እቲ ቤነፊት እቲ ጥቕሙ ዋጋ ብዙሕ ክነግረኩም ኣኻትኩም ትፈልጥዎ ኢኹም። ብለሲንግ ዶ ኢተርናል ላይፍ ዶ ብምሉኡ እቲ ንዛረቦ እሱ መወዳእታ ጎይታ ድብለና ዶ ክንገብሮ ታሲ ሪስፖንሲብል ዝኾኑ ክርስትያናት ባህሪ ተሸከሙ፣ ባህሪ ክርስቶስ ተሸከሙ ሁኑ ኣይኮነን ድዩ? ኣሕዋተይ ስመ ክርስትያን ክንከውን ኣይደለናን እዩ። ንሕና ሕጂ ንፍት ሰንበት ንመፅእ ረቡዕ መሰዊእና ግን ኣምላኽ ካብኡ ንላዕሊ እንታይ ድብለና ደሎ? ክርስቶስ ወዲ ኣምላኽ ድመፀሉ ግዜ በፂሑ እዩ። ጎይታ ይመፅእ ደሎ። ብዙሕ ሰብ ምንጣቕ ክዛረብ ሪኢኹም ትፈልጡ። He's coming back። ነገራት ተወዲኡ ደሎ። ሶ ኣብዚ መወዳእታ ዘመን እዚ ንኡ ተቐራሪቦም ንኡ ድመስሉ ኣይኮነን ድዩ? ንኡ ድመስሉ ኣይደንቲቲ ኦፍ ክራይስት ንክራይስት ድመስሉ ሰባት ከቀራርብ ይደሊ። ከምኡ ዶ ግበረና? ተንሲእና እስከ ክንጽሊ ኢና። ሃሌሉያ። ራባዳላባላቦስ የረረቦስ። ኣቦ ነመስግነካ ኣለና። ኣቦ ልዕል ነበለካ ኣለና። ሃሌሉያ። እስከ ንዝገበረልና እንዳመስገና ሃሌሉያ። ሃሌሉያ። ነዚ ፕሮግራም ክንዓጽዎ ኢና። እስከ ሃሌሉያ ኣመስግኑ። እስከ ሎሚ ዘይተገብረልና ነገር የለን። ሃሌሉያ። ናይ ስልጣን መልሓስ ተማሂርና ኢና። ሃሌሉያ። ፍሬኣኻ ከም ድበልዕ ተማሂርና ኢና እሞ መልሓስና ክቁጠብ ሃሌሉያ ንጽሊ ኣለና። መልሓስና ቁጠብ፣ ንዛረቦ ክቁጠብ፣ ተቐደሰ ክኸውን፣ ሰናይ ደበለ ክኸውን። ሃሌሉያ። ራባንታላላቦ ሴራላባላላባላቦ። ብዝተረፈ ኣሕዋተይ ሓቂ ዘበለ፣ ርዝነት ዘለዎ ዘበለ፣ ቁኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾነ፣ ገለ ንእዶውን እንተኾነ ብኡ ሕሰቡ ኢሉ። ሃሌሉያ። እስከ ሎሚ እግዚኣብሔር ኣምላኽ ሓሳበይ ክዕሪ፣ ሓሳበይ ክዕሪ እንድሕር ክኢለ ንኣፈይ ከዓ ነትዛረቦ ክዕሪ ይኽእል እየ እስከ ኢልኩም እስከ ጸልዩ። ሃሌሉያ። ሃሌሉያ። ሎሚ ርኢና ኣለና። ሃሌሉያ። ስልጣን መልሓስ ከመይ ከም ዝኾነ ርኢና ኣለና። ሃሌሉያ። እቲ ኮንሲኮንስ ርኢና ኣለና። ሃሌሉያ። ከመይ ከም ንኣልዮ ከዓ እግዚኣብሔር ኣምላኽ ምህረና ኣሎ። ሃሌሉያ። ቃሉ ብምንባብ ምስ መንፈሱ ሓድነት ምፍጣር እዩ። ሃሌሉያ። ሃሌሉያ። ሎሚ ቃልና ክንእርንብ። ሃሌሉያ። ነገራትና ሃሌሉያ ኣብ ኢድና ክነእቱ። ሃሌሉያ። ሪስፖንሲብል ክንከውን ሎሚ ጎይታ ይሓተና ኣሎ። ሰይጣን ኣጋጊኒ፣ ሰብ ኣጋጊኒ ወፂና ሎሚ እቲ ንዛረቦ እግዚኣብሔር ኣምላኽ ክነስተውዕሎ ይደልየና ኣሎ። እግዚኣብሔር ኣይነቀይሞ። ንእግዚኣብሔር ሃሌሉያ ኣይነጉህዮ ኣሕዋተይ። ንእግዚኣብሔር ኣይነጉህዮ እስከ በልዎ። ንእግዚኣብሔር ኣይነጉህዮ ኣሕዋተይ። እግዚኣብሔር ከምኡ ድብሎ ኣሎ። በቃ ድባርኽ ተደይ ኮይኑ ብዛዕባኻ ድዩ፣ ብዛዕባ ደቅኻ ድዩ፣ ብዛዕባ መገላግልትኻ ድዩ፣ ብዛዕባ ካልእ ሰብ ኣይትዛረቡ። ሃሌሉያ። ሃሌሉያ። ፓንቲያላ ሞትን ህይወትን ኣብ ስልጣን መልሓስ እዩ። እቲ ዘፍቅራ ኸዓ ክበልዓ እዩ። ሃሌሉያ። ሎሚ በልዎ ጎይታ ሰናይ ነገር ክበልዕ ይደሊ። ብለሲንገይ ክትሓዘኒ ኣይደልን እየ። ነገረይ ክትሓዘኒ ኣይደልን እየ። ሃሌሉያ። ጉዳይ ክትሓዘኒ ኣይደልን እየ። ካብ ድሕሪ ሕጂ ኣፈይ ክሕልዎ ይበልዎ። በቃ ኣፈይ ክሕሉ ክሓግዘኒ መንፈስ ቅዱስ ተሓጋዚ። ሃሌሉያ። The helper is with us። ኣፈይ ክሕዝ ከዓ ክትሕግዘኒ ጸለኹ በልዎ። በቃ ኣሕዋተይ በቃ ብለሲንግ ይኹን። በቃ ካብ ቂም ካብ ኩሉ ወፂና ኣሕዋትና እንታይ እዩ ድብለሎ? ንክርስቶስ ክንመስል፣ ንክርስቶስ ካራክተር ብኻልእ ጥራይ ደይኮነስ ብካራክተሩ ክንመስል ድሌትና ለሎ። ሃሌሉያ። ንኡ ምምሳል ይኾነልና እግዚኣብሔር ኣምላኽ። ንኡ ምምሳል ይኾነልና። በካይዳና ንኡ ንምሰል፣ በዘራርባና ንኡ ንምሰል። ሃሌሉያ። ንክርስቶስ ደሐጉስ ህይወት ስለ ደለውና ተመስገን። ሃሌሉያ። እግዚኣብሔር ኣምላኽ ነመስግነካ ኣለና። እስካ መስግንዎ። ክብሪ ምስጋና ንኣኻ ይኹን ኣቦ። ሃሌሉያ። ሎሚ ስለ ዝነበረና ግዜ ነመስግነካ ኣለና እግዚኣብሔር ኣምላኽ። ኖቢ ስለ ዝነበረና ግዜ ነመስግነካ ኣለና። እግዚኣብሔር ኣምላኽ ካብ ንጅምር ክሳዕ ንውድእ ስለ ደባረኻና ተመስገን። ሎሚ ፈውሲ ስለ ዝኾነና ነመስግነካ ኣለና። ሎሚ እግዚኣብሔር ኣምላኽ ካብቲ ደም ተለዓለ ሃሌሉያ ሓርነት ስለ ዝኾነልና፣ ነፃነት ስለ ዝኾነልና ሃሌሉያ። ኣርዑት ኩሉ ኣባና ኣብ ሕቆና ደሎ ስለ ዝተሰብረ ነመስግነካ ኣለና። እግዚኣብሔር ኣምላኽ ንኩሉ ሰብ ስለ ተባረካ ተመስገን። ሃሌሉያ። ክባረኸኩም እየ። እግዚኣብሔር ይባርኩም፣ ገጹ የብርሃልኩም፣ ጸጋ ይሃብኩም፣ ሰላም ይሃብኩም። ሃሌሉያ። ኣብ ትኸድዎ ኩሉ ምቕናዕ ይኹን፣ ምስላጥ ይኹን። ክብሪ ኣምላኽ ኣባኻትኩም ይፈጸም። ጸጋ ምዕባይ ይኹነልኩም። ብክርስቶስ ምዕባይ ይኹነልኩም። ብቃሉ ምዕባይ ይኹነልኩም። ብሰላም ውፁ፣ ተባሪኽኩም። ፍቕሪ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ። ሓቀኛ ፍቕሪ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ። ኣቦ ረኺበይ ንኹሉ ግዜ። የሱስ ረኺበይ ንኹሉ ግዜ። ኣቦ ረኺበይ። ፍቕሪ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓንቲ እያ ቃሉ፣ ሓንቲ እያ ፍቕሩ፣ ዘይትለዋወጥ ዝኾነ ኮይኑ። ዝኾነ ኮይኑ፣ ዝኾነ ኮይኑ። ዓቃል ኣፍቃሪ ፍጹም ዘይሕለል፣ ካብ ዝሓድገንስ ዋጋ ዝኸፍል። ዋጋ ዝኸፍል፣ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ካብ ዝድርብየንስ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ።